ክንደይ ሰባት ኣለና ኣብ ስደት ኮይንና ሓላፍነት ናይ ወለድና ወይ ድማ ናይ ኣሕዋትና ዘይስማዓና? ክንደይ ሰባት ኣለና ናብ ዘይተደለየ ወልፍታት ኣደዳ ሓሺሽ፣ ቁማር፣ ምንዝርና፣ መስተ፣ ሽጋራ ኣቲና፣ ኮታስ ናብ ዘይተደለየ ነገራት ኣቲና ህይወትናን ህይወት ካልኦት ሰባት ንልክም? ነዚ ትገብር እንድሕር ደኣ ኮይንካ ህይወትካ ትጸልእ፣ ኢነርጂ ይጎድለካ፣ ክትሰርሕ ወይ ድማ ክትመሃር ኣይትኽእል፣ ሕልምታትካ ከተግብር ኣይትኽእል፣ ዕላማኻ ክትውቃዕ ኣይትኽእል፣ ሴቭ ይኹን ኢንቨስት ክትገብር ኣይትኽእል። ሎሚ ሒዘልኩም ቀሪበ ዘለኹ ከመይ ጌርካ ካብዚ ሕማቕ ባህርያት፣ ከመይ ጌርካ ካብዚ ሕማቕ ወልፍታት ተገላጊልካ ናብ ንቡር ህይወትካ ትምለስ ትብል ኮይና፣ ቅድሚኡ ግና thank you so much በትቡና ዘለኹም ርእይቶታት፣ ሓሳባት፣ ምትብባዕ ብልቢ ከየመስግናኩም ክንሓልፍ ኣይንደልን ኢና። ከም ወትሩ ፕሊስ ሳብስክራይብ፣ ላይክ፣ ሼር እናግበርኩም ከተተባብዑና ክሳብ መወዳእታ ድማ ሓቢርኩም ምሳና ክትጸንሑ ብኽብሪ ዕድም። So let's go። ቀዳመይቲ፣ ካብ ሕማቓት ሰባት ምርሓቕ። እታ ቀዳመይቲ ነገር ኣደዳ ናብ ሕማቕ ወልፍታት ትገብረካ፣ ናብ ዘይተደለየ ህይወት ክትመርሐካ ትኽእል ምስ ሕማቓት ሰባት ምኻድ እያ። ምኽንያቱ ንስኻ ኩሉ ግዜ ምስ ሕማቓት ሰባት ትኸይድ፣ ምስ ሕማቓት ሰባት ትማኸር እንድሕር ደኣ ኮይንካ ናይ ግድን ከምኦም ክትኸውን፣ ናይ ግድን ከምኦም ኣተሓሳስባ ክትፈጥር። ስለዚ ቀዳመይቲ ነጥቢ ካብ ሕማቕ ወልፍታት ክተገላግለካ ትኽእል ነጥቢ ቀዳመይቲ ካብ ሕማቓት ሰባት ምርሓቕ። ምኽንያቱ ንስኻ ካብኦም ክትርሕቕ ከለኻ ሓድሽ ህይወት ክትጅምር ኣለካ፣ ሓድሽ ካምፓኒ፣ ቦታታት ክትቕይር ኣለካ፣ ምስ ሓደሽቲ ኣዕሩኽቲ ክትፈጥር ከም ዘለካ። ምኽንያቱ ከምኡ እንተዘይጌርካ ንሶም ድማ ካልኣይ ግዜ ናብቲ ሕማቕ ወልፍታት ከእትዉኻ፣ ህይወትካ ክትበላሾ፣ ከምኡ እውን ናብ ዘይተደለየ ህይወት ክትመርሕ ትኽእል። ስለዚ ቀዳመይቲ ነጥቢ ካብ ሕማቓት ሰባት ርሒቕካ ከመይ ጌርካ ናብ ንቡር ህይወትካ ትምለስ፣ ከመይ ጌርካ ሓድሽ ኣዕሩኽትኻ ፈጢርካ ሓድሽ ጽቡቕ ኣተሓሳስባ ዘለዎም ሰባት። ንስኻ ናይ ግድን ክትመርጽ ከለኻ ናይ ግድን ኣብ ኣተሓሳስባ ዝሓስቡ እምበር ኣብ ሰባት ይኹን ኣብ ኣደዳ ወልፍታት ዝሓስቡ ኣዕሩኽቲ እንድሕር ደኣ ፈጢርካ of course ንስኻ እውን ከምኦም ክትኸውን ኢኻ። ስለዚ ከመይ ጌርካ ንስኻ ሳክሰስፉል ኣብ ህይወትካ ክትኸውን፣ ናብ ንቡር ህይወትካ ክትመርሕ፣ ከመይ ጌርካ ካብዚ ኣደዳ ወልፍታት ክትወጽእ ናይ ግድን ቀዳመይቲ ክትገብረካ ዘላ ካብ ሕማቓት ሰባት ኮምፕሊትሊ ምርሓቕ። ካልኣይቲ፣ ስታርት ፊትነስ። እታ ካልኣይቲ ነጥቢ በዚ ሕማቕ ዘለኻዮ ወልፍታት ክተገላግለካ ትኽእል ካልኣይቲ ነጥቢ እንታይ እያ? ምንቅስቓሳት ምዝውታር። ምንቅስቓስ ንዓኻ ካብ ዓቢ ጸገም እዩ የገላግለልካ። ምኽንያቱ ካብዚ ዘለኻዮ ወልፊ፣ ሓደ ካብ ጭንቀት ይገላግለልካ፣ ካብ ዘለኻዮ ወልፍታት ደው ከም ትብል ይገብረካ። ካልኣይ ድማ ጽቡቕ መግቢ ዳየት ጀሚርካ ድማ ህይወትካ ክትቕይር ይገብረካ ማለት እዩ። ስለዚ ናይ ግድን ኣብ ዝኾነ እዋን ይኹን ኣብ ዝኾነ እዋን ኣብ ኤክሰርሳይዝ ምንቅስቓሳት መዓልታዊ ክትገብር ከለኻ ንስኻ ከመይ ጌርካ እቲ ፊዚካሊ ሜንታሊ ህይወትካ ትቕይራ፣ ከመይ ጌርካ ዋላ 15 ደቂቕ ይኹን ኣብ መዓልታዊ ናይ ግድን ኤክሰርሳይዝ ክትገብር ወይ ድማ ምንቅስቓሳት ከተዘውትር ከም ዘለካ። ንሱ እንተጌርካ of course እቲ ጭንቀት ዘለካ የጉድለልካ፣ ሕጉስ ኮይንካ፣ ከምኡ እውን ብዙሕ ናይ ኢነርጂ ሓይሊ ይህበካ ማለት እዩ። ስለዚ ብዝተኻእለ መጠን ካብዚ ሕማቕ ወልፍታት ክትገላገል ወይ ድማ ናብ ዘይንቡር ህይወትካ ንኸይትምለስ እትሕግዘካ ካልኣይቲ ነጥቢ ስታርት ፊትነስ። ሳልሰይቲ፣ ምስ ሰባት ሕዉስ ምዃን። ዘይጋገ ሰብ የለን። ግን ከመይ ጌርካ ኢኻ ካብቲ ጌጋኻ ተማሂርካ ካብቲ ዝነበርካዮ ሕማቕ ወልፍታት ናብ ንቡር ህይወትካ ትምለስ? ከመይ ጌርካ ካብ ዝነበርካዮ ጸገም ናብ ንቡር ህይወትካ ትምለስ? ሳልሰይቲ ነጥቢ ትሕግዘካ ምስ ሰባት ናይ ግድን ሕዉስ ኮይንካ ምንባር፣ ሕዉስ ኮይንካ ምድውዋል፣ ምስሓቕ፣ ምጽዋት፣ ኮታስ ዝኾነ ይኹን ምስ ሰባት ጽቡቕ ሪሌሽን ክህልወካ። እዚ ሃካይ እዩ፣ እዚ ዕቡይ እዩ፣ እዚ ሰታይ እዩ፣ እዚ ሓሽሽ ይወስድ እዩ፣ እዚ ከምዚ ከይብለካ ናይ ግድን ንስኻ ካብቲ ዝነበርካዮ ወልፊ ንኽትገላገል ምስኦም ኲንካ ኢሂን ምሂን ክትበሃል ናይ ግድን ምስ ሰባት ሕዉስ ክትኸውን ኣለካ። ከምኡ እንተ ጌርካ of course ምሳኻ ኩሉ ሰብ ኮይኑ ንስኻ እንታይ ከም ትደሊ፣ ናበይ መገዲ ከም ትኸይድ ይገንሑኻ ወይ ድማ ይሕግዙኻ። ከምኡ እንተ ጌርካ ካብኦም ትመሃር፣ ምስኦም ኲንካ ሓጎስካ ትገልጽ፣ ምስኦም ትሰርሕ፣ ክትዛረብ ክትኽእል ኣለካ፣ ምስኦም ሕተት፣ ተዛረብ፣ ሰሓቕ፣ ተጻወት ምስኦም። እዚ ከምዚ እዩ፣ እዚ ሰታይ እዩ፣ ወይ ድማ እዚ ዕቡይ እዩ ገለ ከይብሉኻ ናይ ግድን ምስኦም ኩን። እቲ ዘለካ ወልፍታት ብኦም ገይሩ ክትገላገል ወይ ድማ ደው ክብል ስለ ዝኽእል። ስለዚ ንስኻ ሰታይ ወይ ድማ ሓሽሽ ትወስድ እንድሕር ደኣ ኮይንካ of course ንሶም ኣይቕርቡኻን እዮም። ንሶም ዘቕርቡኻ እንድሕር ደኣ ኮይኖም ግን ንሶም ጥዑያት እንተኾይኖም ንስኻ ናይ ግድን ምስኦም ሕውስ ኮይንካ ምስኦም ሼር እንዳተባሃልካ ካብዚ ሕማቕ ወልፍታት ክትገላገል ትኽእል። ራብዐይቲ፣ ሓድሽ ጽቡቕ ወልፊ ምጅማር። ኦፍ ኮርስ ቀሊል ኣይኮነን። ካብ ዝነበርካዮ ሕማቕ ወልፊ ናብ ጽቡቕ ወልፊ ክትኸይድ ብዙሕ ስቴፕ ዘድልዮ፣ ብዙሕ ዘድልየካ፣ ብዙሕ ጻዕሪ ዘድልየካ እዩ። ግን ዘይከኣል ነገር የለን። ቀስ ብቐስ ስቴፕ ባይ ስቴፕ ክትገብሮ ትኽእሎ ነገር እዩ። ከቢድ ነገር ኣይኮነን። ኩሉ ቀሊል ነገር እዩ። ብቐሊሉ መንገዲ ድማ ህይወትካ ክትመርሕ ትኽእል። እዚ ጽቡቕ ወልፊ ክንጅምሮ ንደሊ ዘለናኸ እንታይ ዓይነት ጽቡቕ ወልፊ እዩ? ከምኡ እንተኢልና ምናልባት ሓድሽ ቋንቋ ምጅማር፣ ሓድሽ ቋንቋ ምምሃር፣ ከመይ ጌርና እቲ ዘለና ስኪልስ ነማዕብሎ፣ ከመይ ጌርና ምንባብ ነማዕብል፣ ምስሓቕ ወይ ድማ ሓድሽ ኒው ስኪል፣ ናብ ጎረቤትና ምኻድ ወይ ድማ ከመይ ጌርካ ምግቢ ምስራሕ፣ ሓድሽ ንስኻ እቲ ካብቲ ዝነበርካዮ ሕማቕ ወልፍታት ንኽትገላገል፣ ከመይ ጌርካ ካብቲ ዝነበርካዮ ናብ ሕማቕ ንኸይትኸይድ ናይ ግድን ጽቡቕ ወልፊ ክትጅምር፣ ምስ ሰባት ክትስሕቕ፣ ምስ ሰባት ሕውስ ኮይንካ፣ ምስ ሰባት ምድውዋል፣ ምስ ጎረቤትካ፣ ናብ ጎረቤትካ ምዛር፣ ከመይ ጌርካ ናብ ምግቢ ትሰርሕ፣ ሓድሽ ቋንቋ፣ ሓድሽ ትምህርቲ፣ ሓድሽ ህይወት፣ ሓድሽ ካምፓኒ፣ ነዚ ክትገብር ናይ ግድን ሓድሽ ህይወት ክትመርሕ ኣለካ። ከምዚ እንተ ጌርካ ብቐሊል መንገዲ እቲ ዝነበርካዮ ሕማቕ ወልፊ ረሲዕኻ ናብ ጽቡቕ መንገዲ ትኸይድ ኣለኻ እሞ ትራይ as soon as possible ብቐስ ብቐስ ስቴፕ ባይ ስቴፕ ክትገብረን ክትኽእል ኣለካ። ሓምሸይትን ናይ መወዳእታን፣ ሓላፍነት ክስምዐና ኣለዎ። ንምንታይ ዕላማ ኢና ካብ ስድራና ተፈሊና ወጺና? ንዕኦም ክንሕግዝ፣ ንዕኦም ህይወቶም ክንቅይር ኣይኮናን ኢና ወጺና። እሞ ንምንታይ ዳ ናብዚ ሕማቕ ኣደዳ ወልፍን ናብ ጸገምን ንኣቱ ዘለና? ከምኡ ንሓስብ እንድሕር ሃሊና ናይ ግድን ሓላፍነት ክስምዐና ኣለዎ። ናይ ግድን ኣነ ክሕግዞም እየ፣ ኣነ ከምህሮም እየ፣ ኣነ ከምዚ ክሕግዞም እየ ኢልና ናይ ግድን ሓላፍነት ክንስከም ከም ዘለና። ሓላፍነት እንድሕር ተሰኪምካ እቲ ዝነበርካዮ ወልፊ ወላ እንዳደለኻ ክትገብሮ እውን ግዜ የብልካን። ኣይ ክትገብሮ ኣይኮንክን፣ ግዜ እውን የብልካን ንክትገብሮ። ምኽንያቱ እቲ ሓላፍነት ኩሉ ኣብ ርእሴኻ ስለ ዘሎ፣ እንታይ ዓይነት ክገብረሎም እየ፣ እንታይ ክገብረሎም እየ፣ ከመይ ገይረ እሞ ንስድራይ ክሕግዝ፣ እንታይ ክገብር ኣለኒ ዝብል ሓሳብ ኣብ ርእስኻ ስለ ትገብሮ፣ ነዚ ሕማቕ ወልፍታት ክትቐርቦ እውን ኣይትኽእልን ኢኻ። ስለዚ ብዝተኻለ መጠን ዝኾነ ይኹን ነገር ሓላፍነታውያን ወሲድና፣ ሓላፍነት ናይ ስድራና ይኹን ናይ ደቅና ናይ ኣሕዋትና ወሲድና፣ ናይ ግድን ከመይ ጌርና ንዕኦም ክንሕግዝ፣ ከመይ ጌርና ንነብሰይ ኮይነስ ንዕኦም ክኸውን ዝብል ሓሳብ ክንገብር ከም ዘለና እምበር፣ ከመይ ጌርካ ኢኻ እሞ ካብቲ ዝነበርካዮ ሕማቕ ወልፊ ክትገላገል? ስለዚ ብዝተኻለ መጠን በቲ ዘለኻዮ ሕማቕ ወልፊ ንኽትገላገል ናይ ግድን ሓላፍነት ክስምዓካ ከም ዘለዎ፣ ንምንታይ ዕላማ ከም ዝወጻኻ፣ እንታይ ከም ትገብር ከም ዘለኻ ንኽትፈልጥ ናይ ግድን ሓላፍነት ክስምዐና ኣለዎ። I hope you enjoy this video. ከመይ ጌርና ካብዚ ሕማቕ ወልፍታት ኣደዳ ሽግርን መከራን ካብ ንኸውን ናብ ንቡር ህይወትና ንኽንምለስ፣ ፕሊስ ብዝተኻለ መጠን ነዘን ሓሙሽተ ጥበብ ክንገብረን ክንክእል ኣለና። Thank you so much በቲ ትገብሩልና ዘለኹም ርእይቶታት፣ ሓሳባት፣ ምትብባዕ ብልቢ ከየመስገናኩም ክንሓልፍ ኣይንደልን ኢና። ከም ወትሩ ፕሊስ ሳብስክራይብ፣ ላይክ፣ ሼር እናገበርኩም ከተተባብዑና፣ ከምኡ እውን ዝተፈላለየ ዓይነት ሓሳባት ወይ ድማ ርእይቶታትኩም ከተካፍሉና ኣብ ናይ ታሕቲ ቦታ ኮመንት ክትጽሕፉ ብኽብሪ ዕድመኩም። ሶ ናይ ሎሚ ዝተዳለወ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።